ጸላኢ ክስላዕ፣ ዓለባ ሕሰም ክትርጋዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተረዳዳእ፣ ተሻሙ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ኢድ ዘይሕዊ ዝወላወል። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? መቸም ኩላትና ከም እንፈልጦን ኣብ ታሪኽና እውን ተኾሊዑ ዝነብርን፣ ህዝብን ተጋዳላይን፣ ህዝብን መንግስትን፣ ህዝብን ዋርሳይን፣ ህዝብን መንደላይን ኢድን ጓንትን ኮይኖም እዮም ዝነብሩ ነይሮምን ዘለውን። ሰውራ ኤርትራ ኣብ ውሽጥን ወጻእን ይኹን እንተላይ ኣብ ከብዲ ጸላኢ ንዝነበረ ብማዕረ ስለ ዝብጽሖን፣ ከምኡ ብምዃኑ እውን ኩሉ ኤርትራዊ ይውሓድ ይብዛሕ ኢዱ ይሕውሰሉ ስለ ዝነበረ፣ ነቲ ክኸውን ኣይከኣልን እዩ ዝበሃል ዝነበረ ሓርነትን ናጽነትን ኤርትራ ብወግዒ ብቕልጽምን ድምጽን ህዝቢ ኤርትራን ደቁን ክውን ኮይኑ። እንሆ ድማ ናጽነት ኤርትራን ልኡላውነታን ኣብ መላእ ዓለም ተኾሊዑ ይነብር ኣሎ። ብዘይ ተሳትፎ ህዝቢ ኣውራ ድማ ብዘይ ተሳትፎ ሓፋሽ ውድባትን ውፉያትን ናጽነት ኤርትራ ክውን ክኸውን ይኽእል ነይሩ ዝብል በሃም ጥራይ እዩ። ፍጹም ዘይከኣል ስለ ዝኾነ። ኣባላት ሓፋሽ ውድባትን ውፉያትን ኣብ ከብዲ ጸላኢ ብምእታው ድኹምን ደሓንን ጎኒ ናይ ጸላኢ ኣብ ምጽናዕ፣ ቀለቡን ስንቁን እንታይ ምዃኑ ምፍላጥ፣ ዓጢቕዎ ዘሎ ዓይነታት ብረትን መራሕቲ ናይቲ ኲናት ናይ ጸላኢ በዓል መን ምዃኖምን ከም ከብዱ ኢዱ ገይሩ ብምጽናዕ፣ ኮታ ጸላኢ መንን እንታይን ሒዙ ንወፍሪ ክወፍር ይዳሎ ኣሎ ብምፍላጥን ብደቂቕ ብምምርማርን እኹል ሓበሬታ ነቶም ንሓበሬታ ዝምስርሑን ናብ ዓወት ዝቕይርዎን ደቁ እዩ ዘመሓላልፍ ነይሩ። እዚ ጥራሕ ዘይኮነ፣ ከመይ ገይሩ ደቁን ምዑታት ተቓለስቱን ሓቒፉን ተጣቢቡን ንጸላኢ መሓውራቱ ከም ዝሰብር ይገብሩ ከም ዝነበሩ፣ ኣባላት ሓፋሽ ውድባትን ውፉያትን ሳላ ዝገበርዎ ዘየዕርፍ ቃልስን ተወፋይነትን እዩ። እዚ ጥራሕ ኣይኮነን። ተራ ሓፋሽ ውድባትን ውፉያትን ብፍላይ፣ ሓፋሽ ህዝቢ ኤርትራ ከኣ ብሓፈሽኡ፣ ኣብ ዓውደ ውግእ እውን ከይተረፈ ኣብ ጎኒ ተጋደልትን ዋርሳያትን ብምዃን ቡምባታት ክስከሙ፣ ንዝተወግኡ ኤርትራውያን ሓርበኛታት ካብ ዓውደ ውግእ ከውጽኡን ማይን እንጌራን ክቐብሉ እንታይ ከ ዘይገበሩ? እዚ ድማ እዩ ህዝቢ ኤርትራን ተቓለስቲ ደቁን ከም ኢድን ጓንትን ወይ ድማ ከም ማይን ጸባን ዝጥቀሱ። እዚ ክገብሩ እንከለዉ ግን ዝስውኡ፣ ዝስንክሉ፣ ከምኡውን ብጸላኢ ተታሒዞም ዝሳቐዩ ዝነበሩ ጀጋኑ ኤርትራውያን ቁጽሮም ውሑድ ኣይኮነን። ናይ ሎሚ ትሕዝቶና ኣብዚ ዓንኬል ዘተኮረ ኮይኑ፣ ሓፋሽ ህዝቢ ዝገብሮ ዝነበረ ጅግንነት ብቁንጫል ናይ ገለ ካብ ጅግንነታዊ ፍጻመታት ናይ ገለ ዓድታት ኣብ እዋን ዛዛሚ ኲናት ንዝነበረ ሃዋሁን ናይ ፍሉያት ስድራ ቤታትን ዝኸፍልዎ ዝነበሩ መዘና ኣልቦ መስዋእቲ መላእ ስድራ ቤትን ከኣ ብፍላይ ዘንጸባርቕ እዩ ክኸውን። ንምክትታልኩም ብኽብሪ እናዓደምኩ፣ ነዚ ትሕዝቶና እዚ ሸርን ላይክን ክትገብርዎ ንላበወኩም። ሰናይ ምክትታል እናበልኩ ኸኣ፣ ንዝያዳ ትሕዝትኡ ናብ ኣንባቢት ናይዚ ትሕዝቶ ናጽነት በርሀ ክሰግር። መሳርዕና ክበታትን፣ ሓዊ ክመልእ ዝፍትን፣ ኣብቲ ደያ ሕደጎ፣ ቅልጽም ኩልና ትድሃኮ፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ኢድ ዘይሕዊ ዝወላወል። ስገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ባሕርን ዓሳን ብመስፍን ተስፋይ። ህዝቢ ከባቢታት ሰንዓፈ፣ ዓዲ ቀይሕ፣ ጾሮና፣ ሰገነይቲ፣ ደቀምሓረ ኣብ ረዚን ሃገራዊ ዕማም ዝተጸምደሉ እዋን እዩ። ዋላ እኳ ቅድሚኡ ንሓደ ዓመት ምሉእ ምስ ተጋደልቲ ተሓቋቒፎምን ኢድን ጓንትን ኮይኖም ዝግባእ ዕማም የሰላስሉ እንተነበሩ፣ ወርሒ ጉንቦት ናይ 1991 ግን ዝያዳ ሃልክን ሓላፍነትን ትሓትት ነበረት። ኣብ መወዳእታ ሚያዝያ ሓላፊ ክፍሊ ህዝባዊ ምምሕዳር ዞባ ደቡብ ተጋዳላይ ሰመረ በይን ንሓለፍቲ ከባቢታት ሰንዓፈ፣ ዓዲ ቀይሕ፣ ጾሮና፣ ሰገነይቲ፣ ደቀምሓረ ኣብ ንዕልቶ ቤት ጽሕፈት ዞባ ኣኼባ ምስ ጸውዐ፣ ትሕዝቶ እቲ ኣኼባ ረዚን ምዃኑ ብኣግኡ ዝገመቱ ኣኼበኛታት እንታይ ኮን ይኸውን እናበሉ እዮም ብሃንቀውታ ተጸብዮም። ተጋዳላይ ሰመረ ኣብ ጽንኩር ይኹን ኣብ ርህው እዋን ሓደ ዓይነት ገጽ ስለ ዘለዎ፣ ንምንታይ ኣኼባ ከም ዝጸውዐ ካብ ገጹ ክንበብ ዝከኣል ኣይነበረን። ዛዕባ እቲ ኣኼባ ንኣኼበኛታት ዘሐጉስ ነበረ። ዛዕባ ናጽነትን ሓርነትን። ን30 ዓመት ዝተኻየደ ብረታዊ ቃልሲ ዝድምደመሉን ህዝቢ ኤርትራ ናጽነቱ ዝጭብጠሉን ናይ መወዳእታ መጥቃዕቲ እዋኑ ከም ዝኣኸለ ዘንጸባርቕ ሓበሬታታት ፈሰሰ። ከም ዝሓለፉ ውግኣት ካብ ባጽዕ እናተጓየኻ ኣብ ዓዲ ቀይሕ ወይ ካብ ዓዲ ቀይሕ ተበጊስካ ኣብ ሰገነይቲ፣ ካብ ሰገነይቲ ነቒልካ ኣብ ግንባር ደቀምሓረ ምዕራድ ዘይኮነ፣ ሰራዊት ጸላኢ ምሉእ ብምሉእ ካብ መሬት ኤርትራ ዝጽረገሉ ደምሳሲ መጥቃዕቲ ምዃኑ ዘተንብህ ሓበሬታ ቀረበ። እቲ ኣኼባ እጃም ህዝቢ ደቡብ ኣብቲ ዝካየድ መጥቃዕቲ ብምንጻር፣ ብኡ መሰረት ምቅርራብን ምውድዳብን ንምግባር ዝዓለመ ነበረ። ህዝቢ እቲ ከባቢ ነቲ ኣብ ግንባር ደቀምሓረ ኮይኑ ንሰራዊት መግዛእቲ ሓንሳብን ንሓዋሩን ክድምስስ ዝተዳለወ ተጋዳላይ እግሪ እግሩ እናሰዓበ መግቢ፣ ማይን ጥይትን ክቐብል፣ ስውኣቱ ክቐብር፣ ውግኣት ተሰኪሙ ናብ ሕክምና ክብጽሕ ወትሩ ድልው እዩ ዝነበረ። ተጋዳላይ ንቕድሚት እናገስገሰ ጸላእቱ ክቑምሽድ እንከሎ፣ ናብ ድሕሪት ገጹ ክጥምትን ግዜ ከጥፍእን ዘገድዶ ዕማም ክህሉ የብሉን። ብኻልእ ወገን፣ ኣባላት ክፍሊ ህዝቢ ኣብርሀት ሃይለ ጓል ሃይለን ደበሳይ ገብረሂወት ወዲ ፖሊስን እውን ኣብ እምበይቶ መረታ ሰበነ ንሓለፍቲ ጉጅለታት፣ ኣባላት ሽማግለ ብድሆ፣ ውፉያት ሓፋሽ ውድባት፣ ኣጋር ሓካይምን ምልሻን ኣኼባ ብምዕዳም፣ ብዛዕባ እቲ ናይ መወዳእታ መጥቃዕቲ ተመሳሳሊ ሓበሬታ ሃቡ። እዚ ዕማም እዚ ንህዝቢ እቲ ከባቢ ሓድሽ ኣይነበረን። ካብ ሰብዓታት ጀሚሩ ዘሰላስሎ ዝነበረ ዕማም እዩ። ኣብ 1990 ሰራዊት ስርዓት ደርግ ካብ ዛላምበሳ፣ ዓዲ ቀይሕን ሰንዓፈን ተጸሪጉ ሰገነይቲ ኣብ ዝኣተወሉ ግዜ፣ ህዝብን ውፉያት ሓፋሽ ውድባትን ነቑጣታትን ዕርድታትን ሰራዊት ጸላኢ ብምሕባርን ብምምራሕን ክሳብ ድፋዕ እናኣተዉ ምስ ተጋዳላይ ተጓዒዞም እዮም። ኣብቲ ከባቢ ምስ ጸላኢ ዓጢቖም ዝጸንሑ ልዕሊ 1000 ምልሻ ስርናይ ከይተኮሱ ኢዶም ንኽህቡ ኣብ ምእማን እውን ዓቢ ተራ ተጻዊቶም እዮም። ኣብቲ እዋን እቲ በቲ መጥቃዕቲ ዓቕሎም ዝጸበቦም ወተሃደራት ጸላኢ ብ20 ክሳብ 30 ተጎጂሎም ብኸዳዓት ደቂ ሃገር ወዲ ጎባ እናተመርሑ ብማይ ሰራው ቆሪጾም እንተሰለጦም ንመረታ ሰበነ ሰንጢቖም ብማይ ዓይኒ ጾሮና ኣቢሎም ናብ ትግራይ፣ እንተዘይሰለጦም ከኣ ብሓዲድ ኣቢሎም ናብ ደቀምሓረ ክኣትዉ ኣብ ዝፍትንሉ ዝነበሩ እዋን፣ ህዝቢ ዞባ ደቡብ ክሳድ ሓዝ ተባሂሉ ብዝፍለጥ ሓርበኛዊ መኸተ ኣብ ዝጥዕም ቦታ እናዓገተ ብደናጉላን ኣባትርን ሓያሎ ወተሃደራት ቀቲሉን ማሪኹን እዩ። ኣብቲ እዋን እቲ ህዝቢ ብገዛእ ተበግሶኡ ኣብ ብርኽ ዝበለ ዋርድያታት ኣውጺኡ ዘለዎ መሳርሒታት ሒዙ ንሓድሕዱ፣ "መን ኢኻ ብክሳድ ዓዲ ክስቶ ዘለኻ? ዝተባረሩ ወተሃደራት ይሃድሙ ኣለዉ። ብረት ዘለካ ብረት፣ ጉራደ ዘለካ ጉራደ፣ ሃየ ኳልሞ፣ ክሳድ ሓዝ!" እናተባሃሃሉ ኣብ ስንጭሮታትን ክሳውድን እናድበዩ፣ "ኢድካ ሃብ፣ ኣብ ዘለኻዮ ደው በል!" ብምባል ብጉራደ፣ ኣባትርን ደናጉላን ጥራይ ዘይኮነ፣ ገሊኦም እውን ካብ ዝተማረኽዎም ወተሃደራት ዘሕደግዎ ብረት ዓጢቖም ቅያ ሰሪሖም እዮም። ደቂ ኣንስትዮ ናብ መኽተሪ ክሳውዲ ክጎያ ተራእየን እየን። ንኣብነት፣ ኣብ መንጎ ዳብርን ዓሰጣሕን ኣብ ዝርከብ ኮራቢት፣ ሓያሎ መንእሰያት ምስ ብዙሓት ወተሃደራት በእማንን ኣባትርን ገጢሞም። ብስራሕ ዝንቀሳቐሱ ዝነበሩ ክልተ ተጋደልቲ ብኡ እናሓለፉ፣ እቶም መንእሰያት ምስ ብረት ዝሓዙ ወተሃደራት ክገጥሙ ምስ ጸንሕዎም፣ ብኡ ንብኡ ተጸንበርዎም። ኣብቲ ቅልስ ልዕሊ 20 ወተሃደራት ተማሪኾም። ካብ ህዝቢ ዝዘረፍዎ 20,000 ብር ድማ ምስኣቶም ጸንሐ። ገብረዝጋብሄር ተስፋጋብር ዝተባህለ በዓል በራቒት ዓባይ እውን ብማዕዶ ወተሃደራት ክመጹ ምስ ተዓዘበ፣ ኣብ ደንጎላ ተጸጊዑ፣ በትሩ ከም ብረት ኣቕኒዑ ደው በል ብምባል ብዙሓት ወተሃደራት ማሪኹ እዩ። በቲ ካብኦም ዝማረኾ ብረት ገይሩ ኸኣ ደድሕሮም ዝስዕቡ ዝነበሩ ተወሰኽቲ ካልኦት ወተሃደራት ማረኸ። እዝን ካልእ ብዙሕ ሓርበኛዊ ታሪኽን ዘለዎ ህዝቢ ደቡብ፣ ካብ ኣመሰተ ገለባ፣ ኣኽራን፣ ጸሮና፣ ዓዲ ቀይሕ፣ እገላ ሓጺን፣ ማይ ዓይኒ፣ ዓረት፣ ደቀ ድግና፣ መረታ ሰበነ፣ ትምዝኣ፣ ሓደግቲ፣ ጸንዓ ደግለ፣ ቴድረር፣ መረታ ቀይሕ ክሳብ ጎደይቲ፣ ሓላቢ ጤል ከይተረፈ ብጉልበቱ፣ ንብረቱን ጥሪቱን ኣብዚ ናይ መወዳእታ መጥቃዕቲ ክሳተፍ ድልው ኮነ። ህዝቢ ናብ ዝተፈላለያ መኣዝን ናይቲ ግንባር ዝዋፈረሉ ማእከላት ኣብ መረታ ሰበነ፣ ኣብ በራቒት ዓባይን እገላ ሓምስን ጎደይትን ክኸውን ተመርጸ። መስርዕ ክፍሊ ህዝቢ ከባቢ ሰገነይትን ደቀምሓረን ከኣ ምስ ሓለፍቲ ክፍላተ ሰራዊትን ክፍልታቶምን እናተረዳድአት ነቲ ስራሕ ከተወሃህድ ተዳለወት። በዚ መሰረት መስርዕ ክፍሊ ህዝቢ ከባቢ ሰገነይትን ደቀምሓረን ኣብ ኣርባዕተ ተኸፋፊላ ተወደበት። ኣብ ደቀ ድግና ቀደስ ተስፋይ፣ ኪሮስ ገብረማርያም፣ ሃለቃ ሃብተዝጊ፣ ስብሃት ለኣብ፣ ክፍለ ባይረ ባሕሮን ካልኦትን፣ ኣብ መረታ ሰበነ ኣብርሀት ሃይለ፣ ደበሳይ ገብረህይወት ወዲ ፖሊስ፣ ትዕበ ሽበሺ፣ መብራህቱ ኦፕሬተር ፈርሓን ካልኦትን፣ ኣብ እገላ ሓምስን መረታ ቀይሕን ፍትሒ ግርማይ፣ ሰመረ ሃይለ፣ ፍስሃየ ባርጁ፣ ገብረህይወት ኣስፍሃ፣ ፍስሃየ ዘጢጥ፣ ብወገን ሰገነይቲ ኣስመራ ተስፋዝጊ፣ መሓሪ በርሀ፣ ተስፋማርያም ኪዳነ ፋይፎን፣ ሃብተሚካኤል ሃንስ፣ ጸጋይ ሃንስ፣ ተስፋማርያም በራኽን ካልኦትን ዝነበርወን ጉጅለታት ተሰለፉ። ኤፍሬም ገብረክርስቶስ ድማ ኣብ ሰገነይቲ ኮይኑ፣ ካብ ሓለፍቲ ግንባርን ሓለፍቲ ክፍላተ ሰራዊትን ዝመጽእ ጠለባት ተቐቢሉ ሓበሬታ ከመሓላልፍ መደቡ ሓዘ። ኤፍሬም ንህዝቢ ከባቢ ሰገነይትን ጸንዓ ደግለን ኣብ ኣኽሩር ኣብ ዘካየዶ ኣኼባ፣ ደጊም ምስ ጸላኢ ገጽ ንገጽ እንጠማመተሉ እዋን ከም ዘብቅዕ፣ መዕለቢ ተጋዳላይ ኣስመራ ከም ዝኸውን ብርእሰ ተኣማንነት ምግላጹ፣ ነቲ ህዝቢ ዓቢ ሞራል ኮኖ። እቲ ህዝቢ ድማ ክሳብ መወዳእታ ኣብ ጎኒ ደቁ ኮይኑ ዝተሓተቶ ክገብር ቃል ኣተወ። ኣቦይ ሓጎስ ራእሱ ኣብቲ ኣኼባ፣ ኣብ 1978 ኣብ ዓዲ ሓወሻ በጺሕኩም ተመሊስኩም ኢኹም። እዚ ምዝላቕ እዚ ብዝፈጥሮ ምዝንባል ከኣ ንሓያሎ ዓመታት ካብ ደቅና ተፈላሊና። ከምኡ ምእንቲ ከይድገም፣ ድግዲጊት ተዓጢቕና፣ ቤትና ዓጺና፣ ኣሰር ደቅና ክንስዕብ ኣለና። ብረት ዝዓጠቐ ብብረቱ፣ በዓል ገመል ብገመሉ፣ በዓል ኣድጊ ብኣድጉ ክስለፍ ኣለዎ። ነዚ ኸኣ መምርሕን መጸዋዕታን ንጽበየሉ ኣይኮነን። ምስ በሉ፣ ኣኼበኛ ደገፉ ብድሙቕ ጨብጨባ እዩ ገሊጹ። ግንባር ደቀምሓረ ምስ ቆመ፣ ኣብ ዓድታት ከባቢ ሰገነይትን ደቀምሓረን ህዝብን ሰራዊትን ዳርጋ ብሓባር እዩ ዝቕመጥ ዝነበረ። ዳርጋ ነፍሲ ወከፍ ገዛ ገባር መኽዘን ዕጥቅን ስንቅን ወይ ቤት ጽሕፈት እዩ ኮይኑ ነይሩ። ገለ ካብ ነበርቲ ገዝኦምን ምሉእ ንብረቶምን ንተጋደልቲ ገዲፎም ኣብ ደንበ ክሰፍሩ እንከለዉ፣ ገለ ድማ ዋና ገዛ ኣብ ውሻጠ፣ ተጋደልቲ ኣብ ምድሪ ቤት፣ ወይ ዋና ኣብ ህድሞ፣ ተጋደልቲ ኣብ መረባዕ ተደባሊቖም ሰፊሮም ነበሩ። መነባብሮኦም እውን ብሓደ ነበረ። ተጋደልቲ ኣብ ማሕረስ፣ ዓጺድ ይኹን ካልእ ዕዮታት ዓዲ ከም ደቂ ዓዲ ኮይኖም ይሳተፉ። ብሓንሳብ ይምገቡ፣ ብሰማይን ብመሬትን ዝወርድ ደብዳብ ነፈርትን መዳፍዕን ብሓንሳብ ይቕበሉ። ብሕልፊ ገለ ዓድታት ካብ በስማተን ብስም ክፍላተ ሰራዊትን ካልኦት ኣሃዱታትን ክጽውዓ ዝቐለለሉ እዋን ነይሩ እዩ። ንኣብነት፣ ዓዲ ሓዲድ እንዳ 16፣ እምባ ከበርቲ እንዳ 52፣ ድግሳ እንዳ 70፣ ዓደንገፎም እንዳ ሃንደሳ ከቢድ ብረትን ሕክምናን ወዘተ ይጽውዓ ነበራ። ብፍላይ ተጋዳላይ ዓዲ ሓዲድ ኢልካ ካብ ክትሕብሮ፣ እንዳ 16 እንተበልካዮ ቀልጢፉ ይርድኦ። ንሓደ ዓመት ዝቐጸለ ጉዕዞ ተጋዳላይን ህዝብን ብሓንሳብ ይጸግብን ብሓንሳብ ይጠምን ጥራይ ዘይኮነ፣ ንሓደ ዕላማ ብሓንሳብ ከም ዝሓስብ እዩ ገይርዎ። ናይ መወዳእታ መጥቃዕቲ ግንባር ደቀምሓረ እምበኣር፣ ሓያል ውዳቤ ናይ ተጋዳላይን ህዝብን ዝነበሮ እዩ። ኣብ ውዳበ ህዝቢ ብኽሊ ዕድመ ተኸፋፊሉ፣ ማለት ቆልዑ ካብ 10 ክሳብ 18፣ መንእሰያት ካብ 18 ክሳብ 35፣ ዓበይቲ ካብ 35 ክሳብ 55፣ ሽማግለታት ካብ 55 ክሳብ 65፣ ከምኡ እውን ደቂ ኣንስትዮ መንእሰያትን ኣዴታትን ተባሂለን ብምክፍፋል ነናቶም እጃም ከም ዝሕዙ እዩ ተገይሩ። ናይ ነፍሲ ወከፍ ዓዲ ኣግማል፣ ኣባቕል፣ ኣእዱግ ድማ ምስ ኮረሽአን ጠይቀንን መጽዓነንን ተዳለዋ። ቆልዑትን ሽማግለታትን ነቲ ካብ ኩሉ ዓድታት ዝተኣከበ መጽዓኛ ዝኸውን ማይን ሳዕርን ምቕራብ፣ ተጋደልቲ ይኹኑ ኣብቲ ዕማም ዝተዋፈሩ ገባር ማይ ደልዮም ንኸይእለዩን ግዜ ከየጥፍኡን ኣብ ነፍሲ ወከፍ ተጋደልትን ህዝብን ዝሓልፉሉ ቀራና መንገዲ ብጅርባ ማይ እናወረዱ ፊስቶታት መሊኦም ከዳልዉ ዕማም ተዋህቦም። ካብ 35 ክሳብ 55 ዝዕድሚኦም ዓበይቲ ካብ ኤምዳድ ጠያይትን ቦምባታትን ካብ ዓዲ ድማ መግብን ማይን ኣኻኺቦም ነቶም መንእሰያት ከቐብሉ፣ መንእሰያት ድማ ዕጥቅን ስንቅን ኣብ ድፋዕ ኣብጺሖም ካብ ድፋዕ ውግኣት ተጋደልቲ ተሰኪሞም ናብ ሕክምና ከብጽሑ መደብ ተዋህቦም። መንእሰያት ደቂ ኣንስትዮ ኣብ ምሕጻብ ክዳውንቲ ውግኣትን ምድላው መግብን ክምደባ እንከለዋ፣ ኣዴታት ብወገነን ኣብ ምስንካት ከም ዝዋፈራ ተገብረ። እዚ ዕማም እዚ ግንባር ደቂ ኣምሓራ ካብ ዝምስረት ጀሚሩ ዝነበረ እዩ። ኣብቲ ንሓደ ዓመት ዝቐጸለ ምርብራብ ኣብ ምስንካት ዝተዋፈራ ኣዴታት ተጋደልቲ ደቀን ክጥዕሞም ኢለን ነቲ እንሓንሳብ ዘጋጥመን ዝነበረ ዝሃድሃደ ሓርጭ ወዲ ዓከር ብናተን ቀይረንን ሓዊሰንን ኣመሓየሸንን ዝስንክታሉ ግዜ ከም ዝነበረ ዝርሳዕ ኣይኮነን። ንልዕሊ 20,000 ተጋደልቲ ዝኸውን ዓሰርተታት ኮናትል ሓርጭ መዓልታዊ ተለዊሱ ክስንከት ዝጠልቦ ሃልክን ግዜን ዝኾነ ሰብ ክግምቶ ዝኽእል እዩ። ዓድታት እቲ ከባቢ ዓበይቲ ፋብሪካታት ከም ዝተተኽለን ኣብ ወጋሕታ ብጽዑቕ ትኪ ተኸዲነን እየን ዝረኣያ ዝነበራ። ኣዴታት በረኻ ወፊረን ዕንጨይቲ ክኣርያ ኣብ ዘይጥዕመን ግዜ ናይ ደንበአን ቀጽርን ኣጉናድን እናንደዳ እየን መግቢ ተጋደልቲ ዘዳልዋ ዝነበራ። በዚ ድማ ኣብቲ ንልዕሊ ሓደ ዓመት ዝተኻየደ ምርብራብ ደንበታት እተን ዓድታት ዕርቃኑ ወፂኡ። ኣብ ዓመተ 1990 1991 በረቐት ዓባይ ናብ ርእሲ ከተማ ሰውራ ተቐይራ ነበረት። ኣብ መዓልቲ ልዕሊ 600 ሰባት ብጉጅለታት ተወዲቦም ኣማኢት ኣግማል ከምኡ ንኣዱግን ኣባቕልን ጽዒኖም ላዕልን ታሕትን ዝብሉ፣ ሓሩጭ ጽዒኖም ዓዲ ዝኣትዉ፣ እንጀራ፣ ቦምባታትን ጠያይትን ጽዒኖም ንድፋዕ ዝብገሱ፣ ውግኣት ሒዞም ዝምለሱ፣ ኮታ ኩሎም ናብ ሃገራዊ ዕማም ዝተዋፈሩ ነበርቲ ናይቲ ከባቢ ምስ ተኣኻኸቡ፣ በረቒት ዓባይን ጎዴትን ዕዳጋ ኣውደ ዓመት ይመስላ ነበራ። ኣብዚ ናይ መወዳእታ መጥቃዕቲ እዞም ንዝተፈላለየ ዕማማት ዝተኸፋፈሉ ጉጅለታት ንገዛእ ርእሶም ብርጌዳት እዮም ነይሮም። ኣብ ፈቐዶ ጽላላትን ደበንገረን ኮይኖም መግቢ ከዳልዉ፣ ዕጥቅን ስንቅን ንምጽዓን ላዕልን ታሕትን ክብሉ ዕረፍቲ ይነበሮምን። ብወገን በረቒት ዓባይን ጎዴትን ነቶም ኣብ ትሕቲ ደብዳብን ጠያይትን ጸላኢ ናብ ድፋዓት ዝመላለሱን ኣብ ዓዲ ዕማሞም እናሰላሰሉ ብደብዳብ ነፈርትን መዳፍዕን ሓደጋ ዘጋጥሞምን ጉጅለታት ህዝቢ ቀዳማይ ረድኤት እትህብ ብገብረ ሚካኤል ሓጎስ እትምራሕ ናይ መስርዕ ከባቢ ሰገነይቲ ክሊኒክ መሳርሒታታ ዓጢቓ ካብ ጉጅለታት ከይተፈለየት ትንቀሳቐስ ነበረት። ብደቂ ኣንስትዮን ደቂ ተባዕትዮን ዝቖመት ካልእ ጉጅለ ድማ ኣብ ሕክምና ምስ በጽሑ ኾነ ካብ ድፋዕ ናብ ሕክምና ክወጹ እንከለዉ ዝተሰውኡ ተጋደልቲ ኣብ ግዜ ጸልማት ናይ ምቕባር ሓላፍነት ተሰኪማ ትነጥፍ ነበረት። ብወገን ሰገነይቲ ዝነበረት ጉጅለ ኸኣ ነቶም ካብ ዓድታት ጉራዕ፣ ኣፈልባ፣ እንዳ ደቆ፣ ዓዲ ሃርም፣ ዓዲ ጎልጎል፣ ዝባን ሰራው ብሰንኪ ኲናት ዝተመዛበሉ ስድራ ቤታት ሓራ ኣብ ዝኾነ ዓድታት ከም ዝዕቀቡ ብምግባር መጽለልን መግብን ኣብ ምሃብ ተዋፊራ ነበረት። ከምኡ እውን ነቲ ብኣፈልባን ዓዲ ኣብዑርን ዝነበረ ድፋዓት ዘድሊ ሓገዝ ትገብር። ብዘይካዚ እታ ጉጅለ ኣብ ሰገነይቲ ሽዱሽተ ፎርጃታት ተኺላ ኣቐዲሙ ኣብ ምኹዓት ድፋዓት ዝጎደመን ዝተጫፋለቐን ኣፍራዛታት ኣብቲ መጥቃዕቲ መገዲ ኣብ ምጽራግን ካልእን ከገልግል ኣትቢዓን ሓዲሳን ናብ ድፋዕ ትመልሶ ነበረት። ብ17 ግንቦት 1991 ካብ መንእሰያትን ዓበይትን ዝተዋጽኡ ልዕሊ 100 ሰባት ኣፍራዛ፣ ባዴላ፣ መለንኪኖ ሒዞም ካብ ዓዲ ሓዲድ ኣትሒዞም ጽርግያ እናጸረጉ ጎልጎል ኣምሃራ ሰንጢቖም ብባቕስ ኣቢሎም ንማይሓ ክኣትዉ እንከለዉ ብተውሮ ዝደየቡ ሓደ ጉጅለ ድማ ብሓሊቦ ኣቢሎም ጎዴቲ በጽሑ። ብተወሳኺ እዞም 100 ሰባት ብኣሃዱ ከቢድ ብረት እናተመርሑ ኣብቲ ኲናት ታንክታትን ተጎተቲ ከቢድ ብረትን ዝንቀሳቐስሉን ዝትኩስሉን ውሑስ ጽርግያን መታኾስን ክሰርሑን ከደልድሉን ቀነዩ። ካብ ፈለማ ግንቦት ኣትሒዙ ካብ መላእ ዞባ ደቡብ ዝተኣከበ ይኽእል እዩ ዝተባህለ መንእሰይ ይኹን ሽማግለ ኣብ ሰገነይቲ ኣብ ማይ መጉዶም እዩ ተኣኪቡ። ኣብ ድሮቲ መጥቃዕቲ ድማ ክፍላተ ሰራዊትን ካልኦት ደገፍቲ ኣሃዱታትን ብጽሒቶም ክወስዱ ወኪላቶም ሰደዱ። ኣብ ሜዳ ኩዕሶ ሰገነይቲ ኣብ ማይ መጉዶም ኣብ ዝተኻየደ ኣኼባ ጓል ሃይለ "ድልዋት ዶ ኣለና?" ኢላ ምስ ሓተተት፣ "ድልዋት ኣለና" ዝብል ነጎዳ ዝጥዕም መልሲ ኣቃልሐ። ነፍሲ ወከፍ ወኪል ክፍለ ሰራዊት ጉጅልኡ ክወስድ እንከሎ፣ እቶም መደቦም ዝፈለጡ "ዓወት ንሓፋሽ" እናበሉ ክጭርሑ እንከለዉ፣ ድምጾም ምስ ፈርቶ ዓሰረወን ፈርቶ ዓጨንሓረን ተጋጭዩ ንሰገነይቲ የናውጻ ነበረ። ሕሙምን ስንኩልን ከይተረፈ ካብ ህዝቢ ክተርፍ ኣይደለየን። ናይ 0 ሰዓት እናቐረበ ኣብ ዝኸደሉ ዝነበረ ሰዓታት፣ ኩሉ ክፍልታትን ክፍላተ ሰራዊትን ናብ ውሽጢ ዕርድታት ይቕርባ ስለ ዝነበራ፣ ካብ በዓል በራቒት ንድፋዕ ዝንቀሳቐሳ ጉጅለታት ህዝቢ ክልተ ሰለስተ ግዜ እናተመላለሳ ዕማመን ከሳልጣ ጀመራ። ብ19 ግንቦት 1991 ሰዓት 10 ቅድሚ ቀትሪ፣ ኣብ ማእከላይ ግንባር ደቀምሓረ ዝተሰምዐ ናይ መጀመርታ ሂምታ ናብ ሙሉእ ግንባር ክልሕም ግዜ ኣይወሰደን። ሽዑ መግብን ማይን ሒዞም ንድፋዕ ዝተላእኩ ጉጅለታት ተጋዳላይ ኣብ ዝዓለቦ ክዓልቡ ንቕድሚት ምስ ተበገሱ፣ እንደገና ናብ ድሕሪት ኣይተመልሱን። እቲ ብኣግኡ ዝሰለጠ ገስጋስ ተጋደልቲ ትንፋስ ዝህብ ኣይነበረን። ድፋዓት ደቀምሓረን ከባቢኣን ተሰይሩ፣ ኣብ ትሕቲ ጸላኢ ዝነበረ ዓድታት ሓራ ምስ ወጸ፣ ህዝቢ ናይተን ሽዑ ሓራ ዝወጻ ዓድታት ምስቲ ብጉጅለታት ተወዲቡ ኣብቲ ውግእ ክሳተፍ ዝጸንሐ ህዝቢ ተሓዊሱ ናብ ቅድሚት መረሸ። ጎላጉል እገለ ሓምስ ተጣሒሱ ደቀምሓረ ሓራ ኾነት። ኣብ ዝባን ሃዳሙን ምቕልቃል ምራድ በቕልን ጸላኢ ሓያሎ ታንክታት፣ መዳፍዕን ረሻሻትን ኣጻዊዱ ኣትኪሉ ክዋጋእ ፈተነ። ብኣምሁር ተመኽልዩ ዘጥቅዕ፣ በዓል ኣቢሉ ንሃዳሙ ብኹሊት ዝደየበን ብማእከል ዝበስዐን ሓይልታት ህዝባዊ ግንባር ግን ንሰራዊት ጸላኢ እናቐፍቀፈ ኣብ ከባቢ ወቐርቲ ተራኸበ። ጸላኢ ዝከኣሎ ገይሩ ነቲ ብኹሉ መኣዝን ተዋዲዱ ዘምርሽ ዝነበረ ሓይሊ ህዝባዊ ግንባር ካብ ገስጋስ ክዓግቶ ኣይከኣለን። ካብ ወቐርቲ ክሳብ ግዋ፣ ካብ ግዋ ክሳብ ዓዲ ሓውሻ ናህሪ ውግእ ሰገጥ ኣየበለን። ሓያል ደገፍ ህዝቢ ዘሰነዮ ህዝባዊ ሰራዊት ዓርቢ 24 ግንቦት 1991 ልክዕ ከምታ ኣብ ግንባር ደቀምሓረ ውግእ ዝጀመረላ ግዜ፣ ማለት ሰዓት 10 ቅድሚ ቀትሪ ኣብ ብሎኮ ጎዳይፍ በጽሐ። ህዝቢ ኣስመራ ብሓጎስ ግምጥል ኢሉ ንተጋዳላይ ዓጎጎ። ኣብ ብሎኮ ጎዳይፍ ዝጸንሐ ኣዴታት "እቲ ዓባይ ካንቸሎ ተራሓተሎ" እናበላ ደረፋ። ህዝቢ ዞባ ደቡብ ኣስመራ ምስ ተታሕዘት ይኣኽለኒ ኢሉ ኣይተመልሰን። ሰራዊት መግዛእቲ ንሓዋሩ ካብ ምድሪ ኤርትራ ከይጠፍአ ክዕርፍ ኣይደለየን። እቲ ምስ ነፍሲ ወከፍ ክፍለ ሰራዊት ዝተወዝዐ ህዝቢ ዞባ ደቡብ ገሊኡ ምስቲ ኣሰር ጸላኢ ብምስዓብ ብምዕራብ ክሳብ ባረንቱ፣ ብደቡብ ክሳብ መረብን ዓረዛን ዝቐጸለ ተጋዳላይ ተጓዓዘ። ኣዴታትን መንእሰያት ደቂ ኣንስትዮን ደቂ ተባዕትዮን ነቲ ኣብ ፈቐዶ ሽዕበታት እገለ ሓምስ ፋሕ ኢሉ ዝነበረ ብረት ጸላኢ እናኣረያ፣ ደቂ ኣንስትዮ ብመጽዓን ጠሚረን ኣብ ዝባነን፣ መንእሰያት ኣብ ማእገሮም ጺሮም ናብ ደቀምሓረን ሰገነይትን ኣብ ምጉራት ተዋፈሩ። ነቲ ኣብ ፈቐድኡ ዛሕዛሕ ዝበለ ሬሳታት ወተሃደራት ጸላኢ እናቐበሩ፣ ንምሩኻት ድማ ኣብ ሰገነይቲ እናኣከቡ መግብን ማይን ብምሃብ የዐንግልዎም ነበሩ። ኣብቲ ዓመት መመላእታ ኣብ ዞባ ደቡብ ብዘይ ዕረፍቲ ዝተኻየደ ውግእ፣ ካብ ህዝቢ እቲ ዞባ ንተጋደልቲ ጥይትን ቦምባን እናቐበሉ፣ ውግኣት ተሰኪሞም እናተጓዓዙን ካልእ ስራሕ እናዓመሙን ዝተወግኡን ዝተሰውኡን ብዙሓት እዮም። ተቐማጣይ ኣፈልባ ኣቦይ ክፍለ ሓሙሽተ ደቆም ክጋደሉ ንሜዳ ምስ ወጹ፣ ሓደ ኪዳነ ዝተባህለ ሕንሳስ ልደ ጥራዩ ኣብ ገዛ ተሪፍዎም። ኣባላት ክፍሊ ህዝቢ ሓሙሽተ ደቂ ኣቦይ ክፍለ ከም ዝተሰውኡ ይፈልጡ ነበሩ። እታ ገዛ ብዘይ ሓድጊ ከይትተርፍ ድማ ንኪዳነ ብዝተፈላለየ ሜላ ክዕቅብዎ ይጽዕሩ ነበሩ። ኪዳነ ግን ዓቕሊ ኣይገበረን። እግሪ እግርቶም ጠያይትን ቦምባታትን ተሰኪሞም ዝኣትዉ ዝነበሩ ጉጅለታት ስዒቡ። ኪዳነ ደቀምሓረ ሓሊፉ ምስቶም ቀዳሞት ናብ ኣስመራ ዝጓዓዙ ዝነበሩ ተጋደልቲ እናተጓዓዘ እንከሎ፣ ኣብ ድሮ ናጽነት ቦምባ ኣብ ነብሱ ዓሊባ ኣሰር ሓሙሽተ ኣሕዋቱ ሰዓበ። ገዛ እንዳ ኣቦይ ክፍለ ኸኣ ከፋቲ ዘይብላ ተረፈት። እዚ ከም ኣብነት ይቐርብ ኣሎ እምበር፣ ኣብ ዛዛሚ ኲናት በባትርን ደናጉላን ወተሃደራት ክማርኹ ዝተሰውኡን ዝሰንከሉን፣ ዝማርኽዎ ብረት ዓጢቖም ምስ ተጋደልቲ ምስ ተጸንበሩ ተሰዊኦም ዘይተመልሱ ብዙሓት እዮም። ቅርኒ ጸላኢ ክባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻመ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ እንከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብቲ ደያሕ ደጎ፣ ቅጽም ኩልና ትድሃኮ፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ዘይሕውስ ዝወላወል። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምናዮ ኣለና። ካልእ ግዜ ድማ ካልእ ትሕዝቶ ከነቕርበልኩም ኢና። ንስለ ምክትታልኩም ኣዚና ነመስግነኩም። ንኹላትና ኤርትራውያን ሰሰናዩ እናተመነና ንፋነወኩም። ሰላም ወሰናይ። ዓወት ንሓፋሽ። ገደናና ሓደ፣ ባህጊ ልብና ሓደ፣ ወርዶ ሓደ። ዓማጺና ምስ ተፈርደ ደበናና፣ እንታይ እዩ ህዝበይ ናትካ ግደ? ቅርቢ ጸላኢ ክስላዕ፣ ዓለባ ሕሰም ክትርጋዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻመ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ እንከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብቲ ደያሕ ደጎ፣ ቅልጽም ኩልና ትድሃኮ፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ዘይሕውስ ዝወላወል። ገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ። ዓማጺና ምስ ተፈርደ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ተገዳዳዕ። ተሻመ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ እንከይበልና፣ ምፍልላይ ወጊድ ኢልና፣ ዋልታ ሓድነት ገቲርና፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብቲ ደያሕ ደጎ፣ ቅልጽም ኩልና ትድሃኮ፣ ዝነቐጸ ንኽጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዑል ዘይሕውስ ዝወላወል። ከይንኸውን ዓዲ ውዑል ኢድ ዘይሕውዝ ወላወል። ከይንኸውን ዓዲ ውዑል ኢድ ዘይሕውዝ ወላወል። ከይንኸውን ዓዲ ውዑል ኢድ ዘይሕውዝ ወላወል።